ሰላም ዝኸበርኩምን ዝኸበርክንን ተኸታተልቲ መደብና፣ ከመይ ቀኒኹም? ሕራይ እምበኣር፣ ሎሚ ኸዓ ኣብ ኮምፒውተርን ምስ ኮምፒውተር ኣብ ዝተሓሓዙ ጉዳያትን ኣብ ሓንቲ ሞባይል ወይ እውን ኣብ ሞባይልና ዝፀሓፍናዮም ቁፅርታት እሞ ኸዓ ሞባይልና ምስ ትጠፍእ ከመይ ጌርና ብዝቐለለ ካብ ኢሜይልና ንረኽቦም ኣብ ዝብል ነጥቢ ኢና ክንዘራረብ። ኩላትና ኸዓ ብሕብረት ክንርኢ ኢና። መጀመርታ ኣብዚኣ ክሮም ትብል ዘላ ክንጥውቕ ኢና። እዚ ክሮም ኩሉ ግዜ ንጥቀመሉ ኢና። እቲ ንዓይ ሕጂ እቲ ዝቐለለ ዝጥቀመሉ ክሮም እዩ። ዝተፈላለዩ ዘንብቡልና ንዌብ ኣለዉ፣ ከም በዓል ኢንተርነት ኤክስፕሎረር ኣለና፣ ማይክሮሶፍት ኤጅ ኣለና፣ ፋየርፎክስ ዝብላ ብዙሕ ኣለና። ሕጂ ግን ንሕና በዚ ክሮም ዝብል ዘሎ ብኡ ኢና ክንኣቱ ማለት እዩ። ኣብዚኣ ጂሜይል ኢልና ክንፅሕፍ ኢና። gmail.com ኢልና ምስ ፀሓፍና እታ ናተይ ጂሜይል ክፅሕፈላ እየ ማለት እዩ። ጂሜይል ፅሒፍና ፓስወርድ ምስ ኣእተናላ ኔክስት ክንብላ ኢና። ኦኬ፣ እዚኣ እታ ናተይ ኢሜይል ኣድረስ እያ። እቲ ትሕዝቶ ብምሉእ ሒዛቶ ዘላ ኣብዚ መፅእ ማለት እዩ። ብዛዕባ ጂሜይል ጥልቕ ኢልና ካብ ሕጂ ጀሚርና እውን ብዙሕ ክንከይድ ኢና፣ ግን ንሎም መዓልቲ ብዛዕባ ናይ ኣብ ሞባይልና ምስ ጠፍኡ ወይ እውን ሞባይልና ምስ ጠፍአት ኣብኡ ዘለዉ ቁፅርታት ከመይ ጌርና ንረኽቦም ኣብ ዝብል ሕፅር ዝበለት መደብ ስለ ዝኾነት፣ ኩላትና ኣብዚኣ ኣፕሊኬሽን፣ ጉግል ኣፕሊኬሽን ወይ ከዓ ጉግል ኣፐር ዝበሃል ኣለና። ነዚኣ ክሊክ ንገብራ ማለት እዩ። ንዓ ምስ ጠወቕናያ ኣብዚኣ ኮንታክት ትብል ኣላትና ኣብዚኣ ማለት እዩ። እዚኦም ኮንታክት ማለት ምሳና ዝፀሓፍናዮም ቁፅርታት ኣብቲ ጂሜይልና ዝርከቡ ማለት እዮም። ስለዚ ኣብዚኣ ምስ ጠወቕናያ እቶም ዝፀሓፍናዮም ቁፅርታት ብምሉኦም ኣብዚ ይመፁ ማለት እዮም። ስለዚ ኣነ ዝፀሓፍክዎም ቁፅርታት ወይ እውን ምሳይ ዝፋለጡ ሰባት ኣብዚ ተር ኢሎም ይመፁ ማለት እዮም። ሕጂ እንድሕር ዳ ርኢናዮ ኮይንና በዚ ብሸነኽ ፀጋም 1161 ቁፅርታት ኣብታ ናተይ ሞባይል ዝተመዝገቡ ኣለዉ ማለት እዩ። ስለዚ እዛ ሞባይለይ ምስ ትጠፍእ ብዝቐለለ ነዚኣ ጠዊቐ ነቲ ዝደለኽዎ ሰብ ኣብዚ ይረኽቦ ማለት እዩ። ወይ እውን እንድሕር ደኣ ብምሉኦም ክወስዶም ደልየ ዳሕራይ ናብታ ሓዳሽ ሞባይል እውን ምስ ገዛእና ብቐጥታ ናብኡ እውን ከነእትዎ ንኽእል ኢና ማለት እዩ። ስለዚ እዚኣ ሞባይል እዚኣ ምስ ጠፍአት ዳይሬክት ኣብቲ ናትና ጂሜይል ይርከብ ማለት እዩ። ነዞም ቁፅርታት እዚኦም ክንረክብ እንድሕር ደኣ ኮይንና ግን መጀመርታ ጂሜይል ክህልወና ኣለዎ። ኣብታ ናትና ሞባይል እታ ንጥቀመላ ጂሜይል ክህልወና ኣለዎ። እታ ጂሜይል እንድሕር ደኣ ኣላትና ኣብቲ ጂሜይል ዝተመዝገበ ቁፅርታት ብቐጥታ ኣብዚ ንረኽቦ ማለት እዩ። ስለዚ እንድሕር ደኣ ቴሌፎንና ጠፊኣ ብቐጥታ ኣብ ዝኾነት ኮምፒውተር ከይድና ጂሜይል ናትና ኣካውንት ከፊትና ነቲ ናትና ጂሜይል ምስ ከፈትና ከዓ እቶም ቁፅርታት ተር ኢሎም ይመፁ ማለት እዩ። ኣብዚ ካልእ ክንሪኦ ዝግባኣና ነጥቢ እንተ ደኣ ኣሎ ኮይኑ ክንፅሕፎም ከለና ንሕና እንታይ ኢልና ፎልደር ወይ ከዓ እንታይ ኢልና ናቶም ዘዝተፈላለየ መፍለጢ ሂብናዮም ነርና እውን ኣብዚ ይመፀና ማለት እዩ። ስለዚ እቶም ዝሃብናዮም ንሕና መፍለጢ ኢልና ዝሃብናዮም ቁፅርታት ወይ እውን ፅሑፋት ኣብዚ ይመፀና ማለት እዩ። ብተወሳኺ ሓድሽ ቁፅሪ እንድሕር ደኣ ኣብዚ ወሲኸ ኣብታ ቴሌፎን ናተይ ከዓ ይውሰኽ ማለት እዩ። ስለዚ ኣብ ሓንቲ ቴሌፎን እንድሕር ደኣ ቁፅርታትና ጠፊኡና ወይ እውን እታ ሞባይልና እንድሕር ደኣ ተባላሻ ብቐጥታ ናብ ኢሜይልና ከይድና ኢሜይል ከፊትና ፓስወርድና ኣቲና ልክዕ ኣብዚኣ ጉግል ኣፕሊኬሽን ወይ ከዓ ጉግል ኣፐር ትብል ኣላትና እዚኣ ኣብዚኣ ከይድና ነዛ ኮንታክተር ጠዊቕና ነቶም ቁፅርታት ወይ እውን ነቶም ኣሽማት ዝመዝገብናዮም ብቐጥታ ይመፅእ ማለት እዩ። ስለዚ ንኣብነት እንድሕር ደኣ ኣብዚኣ ናይ ዝኾነ ሰብ ደልየ ዝፀሓፍክዎ ኣብዚ መፅእ ማለት እዩ። ስለዚ ኩሉ ዝፀሓፍናዮም ወይ እውን ዘድልየና ነገር ኣብዚ እንዳመፃና ንረኽቦም ማለት እዩ። ስለዚ ኣብ ሓንቲ ሞባይል ተመዝጊቦም ዝነበሩ ኣሽማት ብቐጥታ ኣብዚ መፂና ንረኽቦም ማለት እዩ። ከምኡ እንዳበልና ትኽኢልና ክንከይድ ንኽእል ኢና። ኣብዚ ዘለዉ ብምሉኦም እቶም ቁፅርታት ንታሕቲ ይኸዱልና ማለት እዮም። ስለዚ በዚ መልክዕ እዚ ጌርና ንሪኦም። ንኣብነት እዛ ቁፅሪ እዚኣ ክሪኣ እየ። እዛ ቁፅሪ እዚኣ ክምዝግባ እንድሕር ደኣ ደልየ ኣሬክስ ትብል ኣላትና 00467 ምስ መእተዊ ገይራ ትበና ኣላ ማለት እዩ። ሕጂ ካብዚ እንታይ ኢና ክንገብር ንኽእል? ነዚ ቁፅሪ እዚ ዳይሬክት ናብታ ዝገዛእናያ ሞባይል ከዓ ከነሕልፎ እንድሕር ደኣ ደሊና ብቐጥታ እዛ ኢሜይልና እንድሕር ደኣ ኣብታ ሓዳሽ ሞባይል ዝገዛእናያ ወይ እውን ኣብታ ሓዳሽ ሞባይል ዝተካእናያ እቲናዮ እቲ ቁፅርታት ከዓ ብቐጥታ ናብኡ ይኣትወልና ማለት እዩ። ኣብዚኣ ግን ሓንቲ ክንፈልጣ ዘለና ሓንቲ ሞባይል ምስ ገዛእናያ ኢሜይል ናትና ብጂሜይል ዝተዳለወ ክህልወና ኣለዎ ማለት እዩ። ስለዚ በቲ ጂሜይል ዝተዳለወ ጌርና ኢና ነዚ ክንረኽቦ ንኽእል። እንተዘይኮይኑ እዛ ኮምፒውተርና ወይ እውን እዛ ኢሜይል ኣድረስና ብቐጥታ ባዕላ ክትረኽቦ ኣይትኽእልን እያ። ናይ መን ኢላ ክትሪኦ እውን ኣይትኽእልን እያ ማለት እዩ። ስለዚ ኣብታ ናትና ኢሜይል ዝመዝገብናዮም ቁፅርታት ብከምዚ ጌርና ንረኽቦም ማለት እዩ። ዝኸበርኩም ተኸታተልቲ መደብ ABT ቻነል፣ ንሎም መዓልቲ ሕፅር ዝበለት ከመይ ጌርና ካብ ሓንቲ ሞባይልና ምስ ጠፍአት ነቶም ዘለዉ ቴሌፎናት ናምበር ከመይ ጌርና ንረኽቦም። ምክትታልኩም ኣዚና እንዳመስገና፣ ኣብ ዝቕፅል ዘሎ ብካልእ ትሕዝቶ ክሳብ ንራኸብ ሰላም ዘለዎ ቅነ ንኩልና። ብሩኽ መዓልቲ። Say something, say something.